ጽባሕ ዝኾኖ። ካልኣይ ምዕራፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ እዋን ሓምሻይ ክፋል ዛንታ ጽባሕ ዝኾኖ ኣቕሪበ ምንባረይ ዝዝከር እዩ። ንሕጂ ድማ ሻድሻይ ክፋል ዛንታ ጽባሕ ዝኾኖ ሒዘልኩም መጺአ ኣለኹ። ቅድሚ ናብ ትሕዝቶ ሻድሻይ ክፋል ምሕላፈይ ግን ካብ ዝሓለፈ ክፋል ከዘኻኽረኩም። ኣድያም ካብ ገዝኣ ወጺኣ ትምህርቲ ምስ ከደት ሲራክ ክላስ ከም ዘይመጸ ሪኣቶ ተሻቒላ። ተፈዲሳ ድማ ቀልጢፋ እያ ናብታ ዝራኸቡላ ቦታ ከይዳቶ። ሲራክ ሓንቲ ከይሓብአ ዝሓለፈ ህይወቱ ኩሉ ከዘንትወላ ጀሚሩ። ሲልቫና እንዳ ሄኖክ ናብ ገዝኣ ዓዲማቶም። ሳይሞን ክወጽእ ምዃኑ ድማ ነጊራቶም። ሄኖክ ዝኾነ ሕማቕ ብዛዕባ ሳይሞን ተሰሚዓ ከም ቀደማ ክትቅበሎ ከም ዘለዋ እዩ መኺርዋ። ጠርጢራ ምስ ሓተተቶ ድማ ሄኖክ ናብ ዝርዝር ኣይኣተወን። ኣብ መወዳእታ ድማ ሲራክ ንኣድያም እንዳዕለላ ከሎ ሽም ወዱ ምስ ሓተተቶ ሜሮን ምዃኑ ስሙ ነጊርዋ። ኣብዚ ኢና በጺሕና ነይርና። ዝቕጽል መበል ሻድሻይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። መን ኢኻ ትብለኒ ዘለኻ? ሽሙ ንገረኒ በጃኻ። ኣድያም ስንባደ ተሓዋዊስዋ ደጋጊማ ስም ወዱ ሓተተቶ። ሲራክ ካብታ ደኒንዋ ዝነበረ መሬት ኣይተመልሰን። እንታይ ስምዒት ነይርዋ ኣየስተውዓለላን። እንትርፎ እቶም ርቡሻት ካብ ኣፋ ተቖራሪጾም ዝወጹ ዝነበሩ ቃላታ ነቶም ካልእ ቃላት ክትርጉሞምን ክርድኦምን ኣብ ርእሱ ዕድል ኣይረኸበን። ስምዓኒ እሞ ሲራክ ሓወይ፣ በጃኻ፣ እዚ ትብሎ ዘለኻ ቆልዓ መን እዩ? ኣበይ ከ ኣሎ? ኣድያም፣ ኩልኹም ህዝቢ ዲኹም ሓደ? ውላደይ ኣበይ ከም ዘሎ ከመይ ገይረ ክነግረኪ ይኽእል? ውላደይ ኣበይ ከም ዘሎ እንተዝፈልጥ ባዕለይ ከይደ ዘይሓቕፎ። ሲራክ ብዘረባ ኣድያም ነዲሩ ተዛሪቡ። ከምኡ ገይሩ ምግንሑ ኣጣዒስዎ ኸኣ ሰገጥ በለ። ይቕሬታ ሲራክ ሓወይ፣ ሓቅኻ ኣለኻ፣ ተጋግየ። ግን ስለ ዝሰንበድኩ እየ። እዚ ቆልዓ ጀሚራ ኣቋረጸት። እንታይ ክትብል ከም ዘለዋ ከይሰርዐት ምዝራባ ኣቐዲሙ ጸገም ስለ ዘምጸላ ስቕ መሪጻ። ስቕ እውን ክትብል ኣይደለየትን። እቲ ትብሎ ሓሲባ ፈሊጣ እንተበለቶ እዩ ዝሕሻ። ግን ከኣ የዕንታ ልኢኻ ንሲራክ ኩሉ ነብሱ ኮለለቶ። ነዲሩ ዝጸንሐ ሲራክ እውን ብመጠኑ ዝሒሉ ደኒኑ ንብዓቱ ናብ መሬት ጥብ ጥብ ከብል ተዓዘበት። እንታይ እየ ዝብሎ ወደይ በለት። ምስቲ ሳሙኤል በዓል ቤታ ዝበላ ሓዋዊሳ ክትርዳእ ኣጸገማ። ሜሮን ንሱ ዶ ይኸውን እቲ ኣብ ኢትዮጵያ ከላ ትፈልጦ? ሲራክ ወናኒ እቲ ዝተላዕለ ዛንታኸ እቲ ኣብ ፊታ ምስ ንብዓቱ ዝቃለስ ዝነበረ ኣዳም ዶ ይኸውን? ክትግምቶ እምበር ክትድምድም ዘኽእላ ምኽንያት ኣይነበራን። ሲራክ ንሳ ትፈልጦ እስራኤል እዩ ነይሩ። ምናልባት ከምቶም ዝሰለጦም ሰሊጥዎ ዶ ናብቲ ዝነበረቶ ዓዲ መጺኡ ይኸውን ከኣ ንሓሳባታ ዝመቅል ግምታ እዩ ነይሩ። ሲራክ ሓወይ፣ እንታይ ከም ዝብለካ ኣይፈልጥን ኣለኹ፣ ግን በጃኻ ፍኾሰኒ። ዘዝተዛረብክዎ የሕርቐካ ስለ ዘሎ ዝዛረቦ ይፈርሖ ኣለኹ። ኣነ ግን ፍታሕ ዝበልክዎ ነገር ከማኽረካ ይደሊ ኣለኹ። ክተማኽርኒ? ሕራይ ብቕልጡፍ ኣማኽርኒ። ገጹ ካብ መሬት ናብ ኣድያም መሊሱ ኣትኪሉ ንዓይና ክጥምታ ጀመረ። ንወዱ ዝረኽበሉ መንገዲ ትሕብሮ እዩ መሲልዎ ነይሩ። እወ ከማኽረካ እየ። መጀመርታ ግን ዛንታ ቀጽለለይ። ሜላት በዓልቲ ቤትካ ናበይ ከይዳ? ወድኻኸ ናበይ ኣቢሉ? ዘርዚርካ ክትነግረኒ ትኽእል? ጸገም የለን። ይቕሬታ ግን ንዓኺ ድማ ኣባሳጨኪ ኣጨኒቐኪ። ምስ ሜላተይ ምስ ተባኣስና ሓንቲ ፍረወይኒ ትበሃል ምሩዝ ዝነበረት ሓፍትና ንወዲ ሒዛቶ ናብ ኣዲስ ኣበባ ከም ዝኸደት እየ ፈሊጠ። ምኽንያቱ ብዝርዝር እዚ ክብል ኣይክእልን እየ። ኣብቲ እዋን ኣብ እስሪ ቤት እየ ነይረ። እንታይ ትዛረብ ኣለኻ? ንስኻ ሲራክ ኣቦ ሜሮን ኢኻ? እወ ሲራክ እወ። ኣቦቲ ሓደን ዓይነይን ዝኾነ ሜሮን ወደይ። በጃኺ፣ ንስኺ ካብ ኣምላኽ ዝተላእኽክለይ መልኣኽ ኢኺ። ሜሮን ወደይ ኣበይ ከም ዘሎ ትፈልጢ ኢኺ። በጃኺ ሓብርኒ። በጃኺ፣ ሜሮን ወደይ ንኽረኽቦ ሓግዝኒ። በጃኺ፣ በጃኺ ነዛ ሓንሳብ ክሪኦ ፍቅድለይ። ሲራክ ሓወይ ኣይትተሃወኽ እንዶ። በጃኻ ርጋእ። ቀስ ኢልና እሞ ነዕልል። ፍጹም፣ ፍጹም ቀስ ኣይብልን እየ። ሕጂ ኣብታ ዘለዋ ትወስድኒ። ካብ ዜሮ ተበጊስኪ ክንድዚ ሓልዮት ኣይመርኣኽንን ነይርኪ። ሕጂ ግን በጃኺ ትፈልጥዮ ንገርኒ። ሓንቲ መዓልቲ ዋላ ንሜሮን ወደይ ክሪኦ ፍቅድለይ። ሲራክ ሓጎስን ስንባደን ተሓዋዊስዎ ክልፍልፍ ከሎ፣ ኣድያም ከኣ ሻቕሎት በርቲዕዋ የማን ጸጋም በለት። ገና ሜሮን ዝበሃል ቆልዓ ንሱ ድዩ ኣይንሱን ከየረጋገጸት ይፈልጦ እየ ምባላ ኣጣዕሳ። ነቲ ኣብ ኮረሻ ተስፋ ዝሰቐለቶ ውጹዕ መንእሰይ ተስፋ ሂባ ተስፍኡ ከይተሕድጎ እሞ ሕርቃን ከይስምዖን ከይውስንን ፍርሒ ተሰምዓ። ሳይሞን ኣብ እስሪ ቤት ካብ ዝኣቱ ዓመታት ኣቑጺሩ ነይሩ። ነብሱ ወዲኡ ዘይምሱል መሲሉ፣ ተስፋ እውን ቆሪጹ። ገበናቱ ካብ ዓቐን ንላዕሊ ስለ ዝበዝሑ፣ ክሲ ኣብ ርእሲ ክሲ እንዳተደረቡ ካብ ፍታሕ ከም ዝሕረም እዮም ገይሮሞ። ትማሊ ዝዘራእኽዎ ሕማቐይ ሎሚ ይቐጽዓኒ ኣሎ። ኣነ ሕማቕ ሰብ እየ። ብዙሓት ሰባት በዲለ። ናይ ኩሎም ዘዝገበርክዎ በደላት ከም ዝተረኸብኩ ኣይበዝሓንን ኢሉ እዩ ንገበናቱ ከም ናቱ ተቐቢልዎም። ምስቶም እሱራት ብዙሕ ስለ ዘይሳነ ሕውስ ኢሉ ክዛረብ ድፍረት ኣይረኸበን። ኣብ ገለ ግዜ ግን ተበሪህዎ ተባሂሉ ኮፍ ኢሉ ዘሕለፎ ከዘንትወሎምን ከዕልሎምን ከሎ ይግረሙን ይስንብዱን። ሰብ ኮይኑ ክንድኡ ጌጋ ክፍጽምሲ እንታይ ዓይነት ድኹም ሰብ እዩ ነይሩ እንዳበሉ ኸኣ ንጌጋታቶም ኣቃሊሎም ንጌጋታቱ እንዳዓበዩ ይንዕቕዎን ይጸርፍዎን። ሳይሞን ኣብ እስሪ ቤት ከሎ እቶም ሓደ ኣትዮም እቶም ሓደ ይወጹ። ንሱ ግና መቕጻዕቱ ስለ ዘይወድአ ክወጽእ ኣይክእልን እዩ። ንዘዝመጹ ሓደስቲ ጠባዮም ክኽእልን ክለምድን እዩ ነይርዎ። ከምኡ ዓይነት ባህርያት ስለ ዘይብሉ ግን ይትረፍ ክለምዶም ዋላ ነቶም መሳኪን ዝበሃሉ ሰባት እንዳተላኸፈ ይበኣስን ይርብሽን። ሰንበት መዓልቲ እያ ነይራ። እታ መዓልቲ ንኹሎም እሱራት እያ ገሪማቶም። እቲ ኣብቲ እስሪ ቤት ዝርብሽ ነበረ ሳይሞን ድሕሪ ቁርሲ ነቶም ፖላይስ ኣይርብሽን እየ ኢሉ እዩ ምስ ሰቡ ተሓዊሱ ክዕልል ጀሚሩ። ሓደስትን ነባራትን እሱራት ዘለውዋ መኣዲ ዕላል ይሕወሳ እሞ ኩሎም ፈሪሖም ድሕር ድሕር ይብሉ። ንሱ ግን ደፊሩ ምስኦም ኮፍ ኢሉ ዕላሎም ክቕጽሉ ነገሮም። ኩሎም ኣብቲ መኣዲ ዕላል ዝነበሩ ኤርትራውያን እዮም። ሓደ ሓደ ድማ ሶማላውያን ነይሮሞም። ደቂ ካልኦት ሃገራት እውን ኣይተሳእኑን። ሲራክ ምስ ተሓወሶም ብቋንቋ ኖርወይ ክዛረቡ ጸኒሖም ቋንቋ ትግርኛ ምስ ቀየሩ ትግርኛ ዘይሰምዑ ተሲኦም ከይዶም። ሳይሞን የማን ጸጋም ጠሚቱ ከም ሕብሩን ከም ቋንቋኡን ዝዛረቡ ሰባት ጥራዮም ኣብ ጥቕኡን ኣብ ዙርዩን ነይሮም። ሓደ ሓደ ጸለምቲ ሕብሮም ገጀፍቲ ነብሶም ሶማላውያን እውን ነይሮም። ኣብቲ እስሪ ቤት ክንደይ ዓመት ገይሩ ኤርትራውያን መዓልታዊ እቲኦም ክኣትዉ እቲኦም ክወጹ ተዓዚቡ። ጸዓዱ ስሕት ኢሎም እዮም ዝመጹ። ካብ ኤርትራውያን ቁሩብ ውሕድ ዝብሉ እውን ሶማላውያን ቀጻሊ ናብቲ እስሪ ቤት ይመጹን ይኸዱን። እዚ ኩሉ ኣብ ርእሱ ክሓስቦ ጸኒሑ ኣብ ዕላሎም ጠብሎቕ ኢሉ ኣተወ። ስምዑኒ እስከ ኣሕዋት፣ ኩልኹም ኤርትራውያን ኢኹም ሓቀይ? ያ፣ ጽቡቕ ኣለኻ ናይ ሕማመይ። ንስኻኸ? ሓደ ካብኣቶም ይመሊስሉ። ሳይሞን ገጹ ኣኽሊሉ ነቲ ዝመለሰሉ ወዲ ረኣዮ። እቲ ወዲ ንሳይሞን ኣብ ድሕሪት ዝገደፋ ነብሱ ገና ዝውንና ዘሎ ናይ ትምክሕቲ መንእሰይ እዩ ነይሩ። ጨጉሩ ጎታንን ሕብሪ ዝሰተየን ክኸውን ከሎ ክልተ እዛኑ ዝተሰቖረ፣ ኣብ መንጎ መንጎ ኣጻብዕቱ እውን ብዙሕ ውቃጥ ዘለዎ መንእሰይ ነይሩ። ሳይሞን ነዛ ንኽርእዮ እዩ ጸሊእዎ። ብፍላይ ናይ ሕማመይ ምስ በሎ ክጎብጦ ንእሽተያ ተሪፋቶ። ሰሚዕካ? መጀመርታ ንዓይ ስለ ዘይትፈልጠኒ ናይ ሕማመይ ኢልካ ክትጽውዓኒ ኣይግባኣካን ነይሩ። ድሓር ድማ ኣመላልሳኻን ኣጠማምታኻን ኩሉ ጌጋ እዩ ዘሎ። ተረዲእካ? መኣረምታ የድልየካ ይመስለኒ። ብዛዕባ ሳይሞን ኩሎም እዮም ሰንቢዶም። ክንድኡ ልቦና ዘለዎ ቃላት ካብ ኣፍ ሳይሞን ክወጽእ ትጽቢት ማንም ሰብ ኣይነበረን። ብፍላይ ድማ እቶም ዝፈልጥዎ ምስኡ ኣብቲ ገዛ ዓመታት ዝገበሩ። ሳይሞን ግን ናብታ ዝነበራ መዓልቲ ተውግሕ ለይቲ ኣብ ርእሱ ንፋስ ኣትይዎ ካልእ ሰብ ኮይኑ እዩ ሓዲሩ። መጀመርታ ሽመይ ክላለየኩም ሳይሞን እየ ዝበሃል። ኣብዛ ዙርያይ 10 ሰባት ኣለኹም። ኩልና ድማ ኤርትራውያን ኢና። ክሓስብ እየ ጸኒሐ። ብዙሕ ነገር ክዝክር። እቶም ቀዳሞት ኤርትራውያን ስደተኛታት ዝነበርዎ፣ ድሒርና ንሕና ዝነበርናዮን ዘለናዮን፣ ኮታስ ኩሉ ነገር ከተሓሳስበኒ ጸኒሑ። ጸዓዱ እንታይ ኮይኖም ዘይእሰሩ ክብል ጸኒሐ። ኣብ ርእሰይ ተመሊስለይ። ኣብ ባህሎም ሕብረተሰብን ሕግን ምኽባር ከም ልቦና እዩ ዝውሰድ። ከይሰራሕኻ ምልዓልን ምስራቕን እውን ከም ነውሪ እዩ ዝሕሰብ። ናቶም ግን ከም ዘለዎም ስለ ዝዝክርዎ ዘይናቶም ኣይደልዩን እዮም። እዚ ክብለኩም ከለኹ ግን ኩሎም ማለተይ ኣይኮነን። ኣባና ኣብ ኤርትራውያን ኣብ ኩልና ማለተይ እኳ ዘይኮነስ ኣብ ዝበዝሓና ተበልኩ እውን ኣየጋነንኩን። ሕጊ ምኽባር ማለት ከም ፍርሒ ኢና ንወስዶ። ሕማቕ ምግባር ድማ ስብእነት ይመስለና። ብገንዘብ ሰባት ምጽዋት ማለት ከኣ ፍሉይ ነገር ዝገበርና እዩ ዝመስለና። ኣብ ኩሉ ዓለም ዘለዉ ሰባት ዘሎ ኣተሓሳስባ እንድዩ። ሕጂ ግን ንሕና ስለ ዘለና ብዛዕባና ክንዛረብ መታን እየ ናባና ጸቒጠ። እስከ ንዑ ንቀራረብ፣ ታሪኽና እሞ ንለውጥ። ማዕረ ክንደይ ጌጋ መንገዲ ሒዝና ምንባርና ክርድኣና እዩ። ናተይ ታሪኽ ነዊሕ ስለ ዝኾነ ኣብ መወዳእታ ከዕልለኩም። ፍቓደኛታት እንተኾንኩም ግን ንስኹም ጀምሩ። ካብ ናተይ ታሪኽ ብዙሕ ክትመሃሩ ትኽእሉ ኢኹም። ኣነ እውን ካብ ታሪኽኩም ብዙሕ ክመሃር እኽእል እየ። ኩልና ኸኣ ኣብ ክንዲ ብጽምዋ ንግረፍ፣ ዝሓለፍናዮ ህይወት እንተዕለልና ዝሓሸ ኮይኑ እዩ ዝስምዓኒ። ብኣኻ ክጅምር እየ። ሓሪፍ ዲኻ ሓቀይ ትበሃል? ብዘለኻዮ ዕድመን ቋንቋን ስምካ ኣላልየና እሞ ናብ ዕላልካ እቶ። ኣይጸላእኹሞን ምሽ ሓሳበይ? ሳይሞን ሓቲቱ ንኹሎም ከዛርቦም ፈተነ። ኩሎም እውን ከም ዘይጸልእዎን ኣረጋገጽሉ። ንሱ ድማ ተሓጒሱ ምስኦም ከዕልል ደስ በሎ። እቲ ዝተሓተተ ወዲ እውን ብዘይ ዝኾነ ተቓውሞ ዝተባህሎ ክገብር ተዳለወ። ሓቀኛ ሽመይ እኮ ሳሌ እየ ዝበሃል። ኣብ ገጠር እየ ዓብየ። ኣብ ስደት ድማ ከባቢ 8 ዓመት ገይረ ኣለኹ። ኣብዚ ዓዲ ዝጽዋዓሉ ሽመይ ግን ሲላ እየ ዝበሃል። ሲላ ማለት ኣሕጽሮት ናይ ሳህለ እያ። ሳህለ ኢሎም ክጽውዑኒ ከለዉ ስለ ዘሕፈረኒ እየ ቀይረያ። ከምቲ ዝበልካዮ ስራሐይ ክነግረካ ተኾይነ፣ ዝወሰድክዎ ትምህርቲ ሂድራውሊኮ እዩ። ጽቡቕ ነጥቢ እውን ነይሩኒ። ነዚ ስራሕ ግን ኣይሰራሕኩሉን። እዚ ኩሉ ዓመታት ኣብ ኮለል እየ ኣሕሊፈዮ። ሕጂ ኸኣ ሓፍሓፍ በዚሑ። ሓንቲ ትሕቲ ዕድመ ቆልዓ ዓሚጸ እየ ኸኣ ተኣሲረ ዘለኹ። እውይ ሓወይ! ኩሎም ሰንበድሉ። ሓበሻ ተትኾንሱ እንታይ ጸሊእኹም? ጻዕዳ ምዃና እዩ እቲ ጉዳይ ተሪሩ ዘሎ። ሓፍሓፍ እንዲ በዚሑ በጃኹም። ዘረብኡ ወዲኡ ስቕ ምስ በለ ሳይሞን ክዛረብ ጀመረ። ዝገርመኒ ነገር፣ ምስ ተጋገና ተጋጊና ኢልና ንኣምን እሞ ንጌጋና ድማ ንጠዓሰሉ። ሽዑ ለባማት ክንከውን ንፍትን። ነቲ ጌጋ ከይኣተናዮ ግን ክንልብም ንኽእል ኔርና ኢና። ንስኻ ዓቢ ጌጋ ተጋጊኻ፣ ናተይ ጌጋ እሞ መወዳድርቲ እዩ ዘይብሉ። ኣጆኻ ኣይትሰነፍ። ምስ ሰማዕካዮ ክትስንብድ ኢኻ። እዚ እስሪ ቤት እኮ ኤርትራውያን ኢና መሊእናዮ ዘለና። እንድዒ፣ ሕጂ ግን ነዊሕ እየ ተፈልየ። እቲ ከተማ ከመይ ኣሎ ኣይፈልጥን እየ። ንሕና ዝነበርናሉ ግዜ ዝነበረ ሓፍሓፍ ክነግረኩም ኣይክእልን እየ። ብዙሕ መንእሰይ ከተማ ምርባሽ ከም ምዕባለ ሓሲብዎ፣ ናጽነት ድዩ ኣሽኪዕዎ ኣይፈልጥን። ብዙሕ ሕማቕ ኢና ሓሊፍናን ርኢናን። ቁሩብ እቲ ከተማ ኣይተመሓየሸን። ነቶም ሽዑ መጺኦም ክኾኑ ኢሉ ዝገመቶም ሰባት ሓንቲ ሕቶ ኣቕሪቡ ሳይሞን መልሲ ተጸበየ። ካብ ዝጅምሩ እንትርፎ ክሰምዕ ከይተዛረበ ዝጸንሐ ሓደ ካብ ኩሎም ዝዓበየ ክኸውን ከም ዝኽእል ዘገምቶ ርእሱ ብርሕ ዝበለ ጸሊም ወዲ ኣብ መንጎ ዘረብኦም ሃንደበት ኣትዩ ተዛረበ። እንታይ ክመሓየሽ ደኣ? ኣነ እኮ ነዚ ገዛ ጋሻ እንደ ካብ ዝመጽእ ሰለስተ መዓልቲ እየ ገይረ ዘለኹ። እቲ ከተማ ዝበልካዮ ኸኣ ካብቲ ዝነበሮ ቁሩብ ይሓይሽ እምበር፣ እዋዕ! ኣብ በዓል 2017 ዝነበረ ጽላለ እኮ ሕጂ ብመጠኑ ደሓን ኮይኑ ኣሎ። እቶም መንእሰያት እውን ቁሩብ እንዳለበምና ንኸይድ ኣለና። ስምና ግን ዳርጋ ተበሊሉ እዩ። ኤርትራውያን ሰረቕቲ እዮም፣ ረበሽቲ እዮም ተባሂሉ። እታ ንምክሓላ ዝነበርና ክብርና ዝኾነት ባህልና በሪዞማ። ብሰንኪ መን? ብሰንኪ ዘይረብሑ ሰባት። ኩሉ ክብርና ተገፊፉ እዩ። ዝገርመካኸ፣ ትዝክር ተኾንካ ንስራሕ ተደሊኻ ኤርትራውያን ክትረክብ ኣለካ እዮም ዝብሉ ነይሮም። ኣብዚ ግዜ እዚ ግን እሱ ተሪፉስ ኤርትራዊ ዝኣተዋ ትካል ጥራሕ እያ ትተርፍ ተባሂሉ። ንፉዓት እዮም፣ ሓያላት እዮም፣ እሙናት እዮም እንዳተባህለ ዝግለጽ ነበረ ሽምና ሓንሳብን ንሓዋሩን በሪዞሞ እዮም። ርኢኻ? ካብ ዝፈራሕኩ ኣይወጻኹን። ሳይሞን ኣብ መንጎ ኣትዩ ኮለፎ። ሽምና ገኒኑ ነይሩ። እዞም ሃገር ጽጋበኛታት እዮም ተባሂልና። መሳኪን እቶም ንፉዓት ግን ኣብቲ የለዉ ኣብቲ ስርሖም ጥራይ ዝገብሩ ዝነበሩ ኤርትራውያን ከኣ ለኪምናዮም። ሳይሞን ኣብቲ ምጉዳል ክብሪ ኤርትራውያን ዝተሳተፈ ሕማቕ ሰብ ምዃኑ ስለ ዘይከሓደ ዋላ ንነብሱ እዩ ነቒፍዋ። ኩሎም እውን ዝም በሉ። እቲ ዝገብርዎ ዝነበሩ ቀሊል ዝመሰሎም ሕማቕ ነገራት ማዕረ ክንደይ ምስ ግዜ ሃስያ ከም ዘለዎ እውን ተረዲእዎም። ነዛ ዘረባ ዘምጽኣ በራሕ ወዲ ዘረብኡ ቀጸለ። ኣብ መንጎ ግን ሳይሞን ኮለፎ። "ደሓን፣ ሕጂ ዕላልና እሞ ንቐጽል፣ ኣብ መወዳእታ መዛዘሚ ንገብር።" ሳይሞን ልክዕ ከምዛ መራሒ መደብ ዝኾነ ኮይኑ እዩ ተሰሚዕዎ። ተገዲሱ እዩ ኸኣ ነቲ ዕላል ዝመርሖም ነይሩ። ሓደ ካብ ኩሎም ባዕሉ ዕላል ጀመረ። ኣድያም ገዝኣ ምስ ኣተወት ኣብ ሳሎን ኣእጋራ ሰቒላ በይና ዝን ኢላ ትሓስብ ነይራ። ደሊና ጓላ ድማ ኣብ ፊታ ኮፍ ኢላ ተጽንዕ። ኣብ ርእሲ ኣድያም ብዙሕ ሓሳባት ይመላለሱ ነይሮም። ሲራክ ምስ ሓወኻ ብኽንደይ ግድን እያ ኣመኽንያ ተፈልያቶ። ጽቡቕ ኣይገደፈቶን። ብእግራ ከረው ኣቢሉ ሒዙ በጃኺ ወደይ ኣራኽብኒ ኢሉ ምስ ኣጨነቓ፣ በቃ ሕጂ ሓቲተ ኣድራሽኡ ሒዘ ክምለሰካ ኢላቶ እያ ንገዝኣ ከይዳ። እንታይ እየ ዝብሎ እንዳበለት እያ እግራ ዓጺፋ ኣብ በይና ትሓስብ ነይራ። ክምለሰካ እየ ኢላቶ ኣይተመለሰቶን። ጠሊማቶ እያ። ጭቡጥ ነገር ከይሓዘት ምዝራባ ኣጣዒስዋ። ነብሳ እንዳወቐሰት ሳሚ በዓል ቤታ መጺኡ ግንባራ ስዒሙ ኣብ ጎና ኮፍ በለ። ደሊና ኣብ መንጎ መጽናዕታ ሰሰሪቓ ትጥምቶ። ርክብ ሳምን ኣድያምን ደስ ስለ ዘይብላ ግን ተሲኣ ንውሽጢ ኣተወት። ኣድያም ጓላ ደስ ከም ዘይበላ ተረዲእዋ ተሸቑረረት። እንታይ ደኣለይ ክገብር ትደልየኒ ኢላ ኸኣ ንነብሳ ትነቅፍን ንጓላ ትጸርፍን። ጓላ እንዳጎርሐት ክትከይድ ከላ ግን ባባ ስለ ዝበደለኪ ክትብድልዮ ኣይግብኣክን እዩ፣ ኣበይ ከም ዘሎ ዘይትሓትሉ እንዳበለት ድቃስ ትኸልኣ ነይራ። ኣድያም ግን ብዛዕባ ሳይሞን ከበር ኣይነበራን። ንጓላ ከይትጎድእ ክትብል ግን ነቦኣ ደልያ ከም ዝቐበጸቶ እያ ዘንትያትላ። ኣታ ሳሚ፣ እቲ ብቐዳማይ ዝበልካኒ ቆልዓስ እንታይ ጌርካ? መልሲ ከምጻልካ ኢልካ እኮ ጠፊእካኒ። ዋእ ኣድያም፣ እዚ ቆልዓ ግን ማዕረ ክንድዚ ተገዲስኪ ትሓትሉ ኣለኺ ሓቀይ? ግድን፣ ምሽ እቲ ጉዳይ ኩሉ ኣዕሊለካ። በጃኻ፣ ውጹዕ ቆልዓ እዩ ንሓግዞ። መቸም ሓሳብኪ ተረዲኡኒ ኣሎ። ኣጆኺ፣ ምስ ኤርሜስ ተራኺብና ንሱ ተቐቢሉኒ ኣሎ። ሽሙን ስእሉን ጌርና ከኣ ነዚ ቆልዓ ኣብ ፌስቡክ ክነውጽኦ ምዃንና ተረዳዲእና ኣለና። ሰርፕራይዝ እንድየ ክገብረካ ሓሲበ ነይረ። ካብ ኣምጻእክዮ እቲ ዕላል ግን ጽባሕ ንክልቲኦም ኣብዚ ምሳሕ ዓዲመዮም ኣለኹ። ምስክናይ ኤርሜስ ከብደይ በሊዑኒ። ነቲ ቆልዓ ካብ ዓቐን ንላዕሊ እዩ ዝፈትዎ። ፈጺሙ ኣይተዋሕጠሉን። ማራ ሓሪቑ ከሎ እየ ገዲፈዮ መጽየ። ብሰላም ወረ ገዝኡ ይእቶ። እሂ፣ እንታይ ኮይኑ? እንድዒ በጃኺ፣ ጸቒጠዮ እምበር ነቲ ቆልዓ ክኸስሮ ኣይደለየን። ምዃኑ ሓቁ። እቲ ቆልዓ ርእይ ምስ ኣበልክዎ ከመይ ድየ ፈትዮ? ብዙሕ ኣይዛረብን እዩ። ካብ ኣፉ ዝወጹ ቃላቱ ግን ገለ ሳሕቢ ኣለዎም። ጎቢዙሉ እዩ። ትምህርቲ ድማ ኣብቲ ቤት ትምህርቲ ዊነር እዩ። ቤት ትምህርቲ ብምልእታ እዩ ዛሪብዋ ገርመኪ። ኣሰይ ምስክናይ። ኤርሜስ ከኣ ሓቁ። ኣብ ዓለም ብዘይ ውላድ እንታይ ዋጋ ኣለዎ መሲልካ ሳሚ? ዋጋ የብሉን። ኣዴ፣ I love you so much። ነታ ውጽዕቲ ልብኺ ክድብስ ቃል ኣትየልኪ እየ። ንስኺ ድማ ፍቕሪ ውላድ ከም ዘለኒ ምስ ነገርኩኺ፣ ሓደ ቆልዓ ክትወልድለይ ምዃንኪ ቃል ኣቲኽለይ። ኣዴ፣ ሓደ ቆልዓ ንውለድ። ሕጂ ተረጋጊእኺ ኢኺ መስለኒ። ኣድያም ሰሚዓቶ እምበር ኣይተቐበለቶን። ንሳ ካብኡ ክትወልድ ድሌት ኣይነበራን። ዋላ ሓንቲ ፍቕሪ የብላን። እሱ ጽቡቕ ስለ ዝገበረላ ጥራይ ከም ተፍቅሮ ዘሚራ እምበር፣ ልክዕ ናይ ፍቕሪ ስምዒት ኣይሓደራን። ብፍላይ ኣብታ ዝነበረታ ሰዓት ብዛዕባ ምውላዶም ክትሓስብ ግዜ ኣይነበራን። ኣብ ርእሳ ብዛዕባ እቲ ክምለሰካ ኢላቶ ዝኸደት ሲራክ እዩ ነይሩ ሓሳባ። ምስ ደንጎየቶስ እንታይ ኮን ይብል ህሉ የሰክፋ። ብርቱዕ ህንጡይነት ከም ዘለዎ እንዳረኣየት ምጥላማ እውን ኣጣዓሳ። እንታይ ከ ክትገብር? ዋላ ሓንቲ መልሲ ከይሓዘት ተመሊሳ ጽቡቕ ከም ዘይስምዖ ይርድኣ ነይሩ እዩ። ሳማ ሓወይ፣ ንሱ እሞ የጽንሐልካ። ሕጂ በዓል ኤርሜስ ጽባሕ ሰዓት ክንደይ ኢኻ ቆጺርካዮም ዘለኻ? ንገረኒ በለቶ። ሳሚ ኣብ ጽቡቕ ስምዒት ጸኒሑ ካልእ ዘረባ ምስ ኣምጸትሉ ሓሪቑ ተጸዊጉ ጠመታ። ኣይተገደሰትን። ቴሌፎን ኣልዒላ ክትድውል ተበለት፣ ቴሌፎን ናይ ሲራክ ከም ዘይብላ ዘኪራ ብሕርቃን ተቓጸለት። ለይቲ ብምንባሩ ሳሚ ምህላውን ንኽትወጽእ ዕድል ኣይነበራን። ኤርምያስ ካብ ሳሚ ምስ ተፈለየ ብሕርቃን እዩ መኪንኡ ዝመርሕ ነይሩ። ስርሑ ናይ ለይቲ ስለ ዝኾነ ንሜሮን ገዛ ኣብፂሕዎ ብናህሪ ስቴርሶ እንዳሃረመ ክጓዓዝ ከሎ ቴሌፎን ተደዊላ ኣልዒሉ ኣዘራረቦም። ስርሑ እዮም ደዊሎምሉ፣ ከም ዝደንጎየ እዮም ነጊሮሞ። ሲራክ ብወገኑ ኣብታ ቢንቶ ኮይኑ ትጽበይ ኣምስዩ መሬት ጽቡቕ ገይሩ ምስ ጸልመተ ተስፋ ቆሪጹ ጀጉነን ጀጉነን እንዳበለ ናብ ጽርግያ ገጹ ሰጎመ። ብማዕዶ ብናህሪ ትመጽእ መኪና ከም ዘላ ብዓይኑ ይሪኣ ነይሩ። ርእሱ ስለ ዘይነበረ ግን ናብ ጽርግያ ተኣሚቱ ኣተወ። ድምፂ መኪና ሰሚዑ ንጸጋም ክጥወን መኪና ናብ ነብሱ ክትስቀልን ሓደ ኾነ። ቴሌፎን ሒዙ ዝጸንሐ ኣውቲስታ ብናህሪ ካብታ መኪና ወሪዱ ነቲ ዝሃረሞ ሰብ ረኣዮ። እቲ ዝተሃርመ ሰብ ብዙሕ ደም ፈሲስዎ ከም ዘሎ ተዓዚቡ ድማ ረዳእቲ ክረክብ ርእሱ ብክልተ እዳው ሒዙ ኣውያት ደርግሖ ቀባሕባሕ እውን በለ። ክቡራት ሰማዕቲ፣ መበል ሻድሻይ ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። እስከ በጃኹም ንገምት፣ እዛ ዛንታ ናበይ ገጻ እያ ትኸይድ ዘላ? ኣድያም ምስ ሳሚ ፍቕሪ ከም ዘይብላ በሪህላ ኣሎ። ብሲራክ ድማ ብዙሕ ትሓስብን ትሻቐልን ኣላ። ኣብ መወዳእታ ግን መን እዩ ልባ ክውንን? ሲራክ ሓደጋ ኣጋጢምዎ። መን ይሃሪምዎ? ሳይሞን ለቢሙስ ነቶም እስራት ከማን ከም ዘዕልሉ ገይርዎም። ኩሉ ጸገም ኤርትራውያን ድማ ክገልጾ ጀሚሩ። ናይ ብሓቂ ድዩ ለቢሙ ዋላስ ኣታውን ወፃን ጠባይ እዩ ዘለዎ? እዝን ካልእን ኣብ ሻውዓይ ክፋል ክምለሰልና እዩ። ቀዳም ናይ ምሸት ኢና ክንራኸብ። በሉ ክሳብ ቀዳም ግምታትኩም ሓንጥጡ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹላትና። ምስ ካልእ መደባት ጃያ ትሩዝ ኢንተርቴይንመንት ክገድፈኩም እየ።